ወንጌል ማቴዎስ ምዕራፍ 10 ንሐዋርያት ከም ዝኣዘዞም ቁጽሪ 1 ንዓሰርተ ክልተ ደቀ መዛሙርቲ ጸዊዑ ንርኩሳት መናፍስቲ ከውጽዎምን ንብዘሎ ሕማምን ድናሰን ክሕውዩን ስልጣን ሃቦም። ቁጽሪ 2 ስማት እቶም 12 ሐዋርያት እዚ እዩ። ቀዳማይ እቲ ጴጥሮስ ተባሂሉ ዘሎ ስምዖን እንድርያስ ካሓው፣ ያዕቆብ ወዲ ዘብዴዎስ ዮሐንስ ካሓው፣ ፊልጶስን በርተሎሜዎስን ቶማስን ማቴዎስ እቲ ተጋውን፣ ያዕቆብ ወዲ እልፍዮስን እቲ ታዲዮስ ተባሂሉ ዘሎ ልብድዮስን ስምዖን በዓል ቃናን እቲ ዘተሓዞ ይሁዳ አስቆሮታውን። ቁጽሪ 5-6 ኢየሱስ ነዞም 12 ለኣኾም ከምዚ ኢሉውን ኣዘዞም። ናብተን ጥፉኣት ኣባጊዕ ቤት እስራኤል ደኣ ኺዱ እምበር ብመንገዲ ኣሕዛብ ኣይትኺዱ። ናብ ከተማ ሳምራውያን ድማ ኣይትእተዉ። ኬድኩም ድማ መንግሥተ ሰማያት ቀሪባ ኣላ ኢልኩም ስበኹ። ሕሙማት ኣሕዊዩ፣ ምዉታት አንጽኡ፣ ለምጻማት አንጽኡ፣ ኣጋንንቲ ኣውጽኡ። ብኸምኡ ተቐበልኩም ብኸምኡ ሃቡ። ወርቂ ኾነ ብሩር ኮነ ኣስራዚ ኾነ ኣብ ቅናውትኹም ኣይተቋጽሩ። ንዓያይ ምግቢ ይግብኦ እዩ እሞ ስንቅን መገዲ ወይስ ክልተ ክዳን ወይስ ኣሳኣን ወይ በትሪ ኣይትምሓዙ። ቁጽሪ 11 ኣብ ዝኾነ ከተማ ወይስ ዓዲ ኣቲኹም ኣብኡ እቲ ብቑዕ መን ምዃኑ ሕተቱ። ክሳዕ እትወጹን ኣብኡ ተቐመጡ። ናብ ቤት ምስ ኣተኹም ሰላም በሉ። እታ ቤት ነዚ ትበክዕ እንተ ኾይና ሰላምኩም ይሕደራ፣ ዘይትበክዕ እንተ ኾነት ግና ሰላምኩም ናባኻትኩም ይመለስ። እንተ ዘይተቐበልኩም ድማ ወይስ ቃልኩም እንተ ዘይሰምዑ ካብታ ቤት እቲኣ ወይ ካብታ ከተማ እቲኣ ወፂኹም ተጐጓ ኣጋርኩም ንገፉ። ብመዓልቲ ፍርዲ ካብ ነታ ከተማ እቲኣስ ንምድሪ ሰዶምን ጎመራን ከም ዝቓልል ብሓቂ ይብለኩም ኣለኹ። ሐዋርያት መከራ ክቕበሉ ከም ዘለዎም። ቁጽሪ 16 እንሆ ከም ኣባጊዕ ናብ ማእኸል ተዃሉ ሰደኩም ኣለኹ። ደጊም ጠቢባን ከም ተመን ገርህታት ከዓ ከም ርግብ ይኹኑ። ናብ ዋዕላ ክወስድኹም ኣብ ቤት ጸሎቶም ድማ ክገርፍኹም እዮም። ናታቶም ንሕዛብን ንምስክር ክኸውን ምእንታይ ናብ መኳንንትን ናብ ነገሥታትን ክትውሰዱ ኢኹም እሞ ካብ ሰብ ተጠንቀቑ። ኣሕሊፎም ክህቡኹም ከለዉ እንታይ ከም እትዛረቡ በታ ጊዜ እቲኣ ክወሃበኩም እዩ እሞ ከመይ ወይስ እንታይ ከም እትዛረቡ ኣይትጨነቑ። መንፈስ ኣቦኹም እዩ ኣባኻኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ። ቁጽሪ 21 ሓው ንሓው ኣቦ ኸዓ ንውሉዱ ኣሕሊፉ ንሞት ክህብ እዩ። ውሉድ ናብ ውሉዶም ክትንስኡን ክቐትልዎምን እዮም። ስለ ስመይ ከዓ ኩሉ ሰብ ክጸልኣኩም እዩ። እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። ካብ ሓንቲ ከተማ እንተ ሰጐግኹም ናብ ሓንቲ ካልእ ህደሙ። ወዲ ሰብ ክሳዕ ዝመጽእ ከተማታት እስራኤል ከም ዘይትውድኡ ብሓቂ ይብለኩም ኣለኹ። ንመን ምፍራህ ከም ዝግባእ። ቁጽሪ 24 ተምሃሪ ካብ መምህሩ ግልያውን ካብ ጐይትኡ ኣይበልጽን። ተምሃሪ ከም መምህሩ ግልያውን ከም ጐይትኡ እንተኾነ ይኣኽሎ። ንበዓል ቤት ብኤል ዙቤል ካብ በልዎ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎም። እምባርስከን ዘይቅላዕ ክዱን ዘይፍለጥ ድማ ስውር የልበሉ እሞ ኣይትፍርህዎም። ኣብ ጸልማ ዝነበርክኹም ብብርሃን ተዛረብዎ። ኣብ እዝንኹም ዝሰማዕኹምዎ ከኣብ ናሕስኾንኩም ስበኽዎ። ነቲ ነፍስን ስጋን ኣብ ገሃንም ከጥፍእ ዝከኣሎ ደኣ ኣዝኹም ፍርህዎ እምበር ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርህዎም። ክልተ ዕፍዶ ብኣሳርየ ነይሽየጣ ኣይኮናን። ሓንቲ ካባታትን ብዘይፍቓድ ኣቦኹም ኣብ ምድሪ ኣይትወድቕን። ጸጕሪ ርእስኹም ኲለን እኳ ቝጽራት እየን። እምባርስከ ንስኻትኩም ካብ ብዙሓት ኣዕዋፍ ትበልጺኹም እሞ ኣይትፍርህዎ። ኣብ ቅድሚ ክርስቶስ እሙን ምዃን። ቁጽሪ 32 ስለዚ ኣብ ቅድሚ ሰብ ንተኣመነኒ ኲሉ ኣነ ኸ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክእሞነ እየ። ኣብ ቅድሚ ሰብ ንዝኽሓደኒ ግና ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክኽሕዶ እየ። ቁጽሪ 34 ናብ ምድሪ ዕርቂ ከምጽእ ዝመጻእኹ ኣይምሰልኩም። ሰይፍ ዳ እምበር ዕርቂ ከምጽእ ኣይመጻኹን። ወዲ ካብ ኣቦኡ ጓል ካብ ኣዲኣ መርዓት ካብ ሓማታ ደኣ ክፈሊ መጻኹ እምበር ንሰብ እቶም ቤተሰቡ ጸላእቱ ክኾኑ እዮም። እቲ ካባይ ነብኡን ነዲኡን ዘፍቅር ንኣየ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንኣየ ኣይበቅዕን እዩ። መስቀሉ ኣልዒሉ ደድሕረይ ዘይስዕብ ንኣየ ኣይበቅዕን። እቲ ንህይወቱ ዝረኽባ ከጥፍኣ እዩ። እቲ ንህይወቱ እንታይ ዘጥፍኣ ኸዓ ክረኽባ እዩ። ቁጽሪ 40
نأخذكم زقبل نأي زقبل أتنا أي زقبل دما نتزل آخرني زقبله النبي باسم النبي زقبل عسب النبي يركب نتصادق باسم تصادق زقبل دما عسب تصادق يركب كابزمنا أشتون حدا أبقى باسم ود مزمور أساس حلما يتراي زستي عسب كتهم زي السن بحقي يبلغكم الله